ልዑል ብቕዓት ካበይ ዝመጽእ? ኣርእስትና እውን ናይታ ዶኩሜንታሪ እውን ከምኡ እያ። ልዑል ብቕዓት ዳዊት ሽላን ንኹሉ እዋን እያ ትብል። እዚ ሕጂ ምውንጫፍ ብራኸ ዝበሃል ካበይ ዝመጽእ? ተውህቦ ናይ ፈጣሪ እዩ ምባል ሓይሽ ከምኡ በቃ። ንዓስ ባዕልኻ ክስታይ ጌርካ ከምፅኦ ኣይትኽእልን። ከምኡ እየ ድብል። መደምደምታ። ዳዊት፣ ብግዜ ንእስነትካ ፓሊና ብዙሕ ውሒጥካ ከም ዝመለስካ፣ ብዙሓት ሰናቲም እውን ውሒጥካ ከም ዝመለስካ፣ ድምፅኻ እንተላሕተተ እውን ብፀፀር ጌርካ ከም ተፅሪ ብዙሕ ሰብ ይዛረብ። ከምኡውን ብሊትሮታት ማይ ሰቲኻ ከም ትመልስ ብዙሓት መተዓብይትኻ ብዛዕባ እዚ ይዛረቡ እዮም። ብዛዕባ እዚ ኸዓ ክትዛረብ ሰሚዐካ ኣይፈልጥን እየ ኣነ። ኣብ ቀደም ናይ ግዜ ንእስነትና እንድዩ ነይሩ እሱ። ከምኡ ክንገብር ከለና፣ ወላ ሕጂ እውን ገብሮ እየ፣ ናይ ዓቢ ነገር ኣይኮነን። ምክንያቱ ምሳኻ ቁምጥ ዘሎ ሲ፣ ወላ ሓንቲ ትገብሮ ኢኻ። ኣምፅእ እንዶ ከርእየካ ክገብሮ። የብለይን ደሓን። እወ። እወ፣ የብለን። ደሓን ካልእ መዓልቲ እሞ። ካበይ እዩ ዝመጽእ እዚ ኸ ዳዊት? ካበይ እዩ ዝመጽእ? ካበይ ኢኻ ኣማዕቢልካዮ ማለት እዩ? ጸጸር ክትውሕጥ ንሰምዕ፣ ከምዚ ዝገለጹ ኸኣ ሰናቲም ካቲም ከይተረፈ ማለት እዩ። ኣበይ፣ ኣብ ክሳድካ ዲኻ ተጽንሖ? ኣበይ ኢኻ ተጽንሖ? ኣነ ታሽ። እንታይ ምስጢር እዩ ዘለዎ? ከምዚ ዓቢ ነገር ኣይኮነን። ከምዚ ምሽ ናሽና ስለ ደመና ንዓይ ኣይርደኒ። ሕጂ ከምዚ ኢለ ክገልጸልካስ ኣይክእልን። ንስኻ ብቆልዑትና ከምኡ ስለ ንገብር ዝነበርና ገለ ጅባሊና ክጻወታ ከለዋ ምሳይ ገለ ንፈታተሽ ገለ ኣነ ቅድም ኣይትየሎ። ድሓር ይጻወተለን እዩ ነይሩ ንቆልዑት። በዚኣ እውን የቐንየለይ ትሪንጎ እውን በዚ ብዙሕ የዘክረኒ እዩ ዘሎ። ኣብ ትንፋስ እውን ኣብቲ ዶኩሜንታሪ እውን ኣስፊረ ኣለኹ። ልዕሊ እቲ ጠላቓይ ባሕረኛ ዝበሃል ደቓይቕ ከም ትጸንሕ ብዙሓት መተዓብይትኻ ይብሉ እዮም። ሰሌ እውን በዚ ክዘክረኒ ጸኒሑ። ኣብ ምሕንባስ እውን ኣዚኻ ንፉዕ ኢኻ ሰሚዐ። ዓቕመይ፣ እወ፣ ዓቕመይ። እወ፣ ማለት ክጸንሕ እኽእል እየ። 2 ደቂቕ፣ ደቂቕ ግን ፈረቓን ገለ ኣብ ታሽሙ ክጸንሕ፣ ኣብ ውሽጢ ባሕሪ ክጸንሕ እኽእል እየ። ስጋዕ 10 ሰዓት ከዓ ክጸንሕ እኽእል እየ። እንዳሓንበስኩ 14 ሰዓት ገለ ከም ታሽሙ። ኣብ ባሕሪ ኣይትሃስን? ኣይደክምን እየ። ሓደ መዓልቲ ምስ ኣባርቁ ዓርከይ ከማን ንኺዳ ዶ ነዚኣ ንጭደዳ ተባሂልና ካብ ካራሎ ሆቴል ንኢዞላቨር መጺእና መጺእና። ባጽዕ። ክልተ ግዜ። ኣባርቆ ምሳኻ መኪቱ ዋላ? እኔ መኪቱ፣ ኣዎ። ኣንበሳ እዩ፣ ኣንበሳ እዩ። ነባርቆ እያ እዚኣ፣ እዛ ጣቕዒት ነባርቆ እያ። ዓውዲ እዩ ብላ። ዓውዲ እዩ? ኣብ ነጋ ኢራብ ኣስፋሃ ነይሩ፣ ማለት ሰዓረ ነይሮም። እዞም ሓይሊ ባሕሪ እዮም። ስለዚ እቲ ናይ ኣተነፋፍሳ ብቕዓትካ እቲ ሃይ ፒች ዝበሃል፣ እቲ ኣብ ቀጢን ብራኸ ምሕንባብ እውን ካብዚ ዝብገስ ኮይኑ ይስምዓኒ። ምኽንያቱ ናይ ምስትንፋስ ክእለት እንተ ኣለዎ ሓደ ደራፋይ ኣብ ዝኾነ ይኹን ደርፊ ክሽገር ኣይክእልን እዩ ማለት እዩ። ስለዚ እቲ ምስጢር እውን ዝኸውን ይኽእል ዶ ኢልካ ትሓስብ? ምስኡ ምሳኻ እንታይ ኢላ ግድን ክኸውን ኣለዎ። ምክንያቱ ኣብ ባሕሪ እንድሕር ንነዊሕ እንድሕር ክሳይ ኮንካ ደኣ እሞ ተንፍስ እንድሕር ኣላ ኮንካስ ነቲ ንነዊሕ ድምፂ ክተውፅእ እውን ኣይፅግመካን እዩ ማለት እሱ ማለት እኮ እዩ። እስከ ኣብዚ መተዓብይትኻ ኣለዉ፣ ብዙሓት ሙዚቀኛታት እውን ኣለዉ። ብምልከት ክራርካ ምስቶም ኣዝዮም ብሉጻት ዝበሃሉ መንእሰያት ናይ ኤርትራ ብዙሕ ግዜ ከወዳድሩኻ ይሰምዕ እየ። ዳዊት ሽላን ዶ ይነፍዕ? ኣብ ሓደ እዋን ብፍላይ ወትካቦ ገለ ዝብል ዘረባታት ንውሕ ዝበለ ኣብ እዝኒ ናይ ብዙሓት ሰባት ዘዕገርገረ ወረ እዩ ነይሩ። ብዛዕባ እዚ ንስኻ ዶ ክትዛረበለይ ይሓይሽ ወላ እዞም ኣብዚ ዘለዉ ሙዚቀኛታት ክዛረቡለይ? ንፉዓት እዮም፣ ናይ ቀደም ኩሎም ንፉዓት እዮም። እንታይ ከምዚ ካብቲ ሓደ እቲ ሓደ ይበልጽ ኢልካ ከምዚ ክትግምግሞስ ኣይትኽእልን ኢኻ። ገለ ኩላቶም ንፉዓት እዮም። ኣነ እውን ንፉዕ እየ ከማቶም። በቃ ተወዲኣ ብኸምኡ ጌርካ ግለጽ። ሓቀይ ምሽ፣ ኣብዚ ናይ ክራርሲ ብዙሕ ግዜ ከምኡ ዓይነት ዘረባ ይስማዕ እዩ። ብዙሓት ሰባት እውን ኣብዚ ኣለኹም፣ ዓበይቲ ሰባት ኣለኹም ኣብዚ። ኣብዚ ኸ ብዙሓት ሙዚቀኛታት እውን ኣለኹም። ብዙሕ ዘረባ ከምኡ ትሰምዑ ዶ? ከምኡ ዝብል ዘረባሲ ብዙሕ ዘረባ ይመጽእ ነይሩ እዩ። ስለዚ መን እዩ እቲ ብሉጽ ኣይተፈልጠን ዘሎ፣ ግን ኩላትና ብሉጻት ኢና ኢልካ ኣለኻ። ኣብ ኩዕሾ ተደሆ ንዋ ክስቶ እዩ ብሉጽ ክትብል ትኽእል፣ ኣብ ጎል እቲ ኣብ ሙዚቃ ግን ቁሩብ ፍልይ ይብል እዩ። ምልከት ክራር ካበይ ይመጽእ ዳዊት ሽላን? ካበይ ኢኻ ኣማዕቢልካዮ? ነጊረካ እኮ፣ ምሽ ከምዚ። መጀመርታ ለምድ ከለኹ ድራም እየ ለሚደ። ድሓር ድራም ክለምድ ከለኹ ማለት ናብ ድራም ገይረ ብድምፂ እንዳደረፍኩ ገለ ምሻለ እቲ ኣብ ታሽሜ ዘሎ ማለት እዩ። ድሓር ናብ ብኣፍካ ትዛረቦ ሙዚቃ ኣለዎ ገለ። ናይ ቤዝ ድዩ፣ ናይ ተፈላለየ ገለገለ ማለት እዩ። ድሕሪኡ ክራር መሊኸያ ማለት እዩ። መዓስ እዩ ዝኾነ ክራር ክመርጻ ከለኹ 86 ከምዚ እንሻላ 87 ሽዑ ለሚደያ ክራር ማለት እዩ። ከምዚ ድላየ ዝገበርኩዋ ግን ኣብ 92 93 ማለት እዩ። ከም ድላየ ተቆጻጺረያ። ፕሮቫ ምግባር ንባዕሉ ጽባቐ ኣለዎ ዶ? ብጣዕሚ ወሳኒ እዩ። ጽቡቕ እዩ። ምናታይ ድብላ ተሓዛ ኣሎ ምሻ ልክዕ ከምዚ ኣብ እዝኑ እንዲ ዘሎ እቲ ሙዚቀኛ ገለ ገለ ምሻሎ እንድሕር ከምዚ እንድሕር ፋስት እንድሕር ኮይኑ ኣብ እዝኑ እንድሕር ኣሎስ ክጻወተልካ እዩ። ንምንታይ ደኣ መርዓ ትጻወት ኣሎ ገለ ስኢልካ ዶ ሓደ ክራር ወጢጥኒ ኢልካ ናብ እንዳ መርዓ ኣይትኸይድን ኢኻ። ፕሮቫ ገበርኩ ትብሎ ማለት ድዩ? ከምኡ ጌርካ ውሰዶ ገለ ምሻሎ። ሕጂ እንታይ ክብል ደልየ? ፕሮቫ ምግባር ኣገዳሲ ኣነ ዝረኸብኩሉ ውፅኢት ስለ ዝኾነ ኣብ ሕጂ ኸዓ ዝዓበየ ካብኡ ንላዕሊ ታሽም ፍሉይ ነገር ክንገብር ፕሮቫ ማለት ቀሊል ኣይኮነን። ጽቡቕ። ሓደ ለውጢ ርእየሉ ኣለኹ ማለት እዩ። ንክራር ናብ ፒያኖ ባር ዝሓወሳ ዳዊት ሽላን እዩ ዝብል ዘረባ እውን ኣሎ። ብፍላይ ካብ ኣዳራሽ ሃኮሰ ናብ ካልእ ናብተን ዝበዝሓ መዘናግዒ ቦታታት ከም ዘእተኻያ ብዙሕ ሰብ ይዛረብ እዩ። ብዛዕባ እዚ ኸ እንታይ ትብለኒ? ኣዎ፣ ብርግጽ። ኣብ ሃኮሰ ኣነ ክሳይ ክራር መጽየ ገለ ታሽም ስታይ ገይረ ገለ ማለት እዩ። ምክንያቱ ሰብ ታሽም እዩ ዝደርፍ ነይሩ ብማይክ ገለ። ድሓር ሃኮሰ፣ ካብ ሃኮሰ ንኤርትራ ጀርመን፣ ካብ ኤርትራ ጀርመን ታሽም እዚ ናይስ፣ ካብ ናይስ ኣብ ተፈላለየ በቃ ከምኡ ማለት ክራር ማለት ታሽሙ ከም ምዃና ኣካል መሳርሒ ምዃና ምሻሉ ንሕና ኢና ታሽሙ ሳይ ጌርና። ምክንያቱ ክራር ኣብ ሞደርን ኣይትጸወትን እያ ነይራ ገለ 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 ኣብቲ ሽዑ እዋናት ሞደርን ክትደርፍ ተኾይንካስ ብማይክ ኢኻ ትደርፍ ገለ። ዋላ ንሕና ከማን ኣብቲ ሽዑ እዋናት ናይ 97 96 ዝነበረ ብማይክ ኢና ንደርፍ ነርና ገለ። ኣብቲ ጓይላ ክትኣቱ ከለኻ ከዓ ክራር ገለ ትጥቀም ወይ ክራር ድሃርመልካ ትረክብ ገለ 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 ምሻሉ። ኣለዉ እንዶ ክራር ድኽእሉ ሕጂ ንክራሪስታ ሂቦም ብማይክ ዝደርፉ ገለ ኣክንዲ ብክራሮም ክታኾሱ ዝግብኦም ገለ ገለ ግን ኣይገብርዎን እዮም ከምኡ። ነቲ ከምዚ ታሽሙ ገይሮም እዮም ዝርእዩ። ክራር ተሒዝካስ ከምዚ ንእሽተይ ዋጣ ምሻላ ባይስካ ኮይተላዎም ገይሮም ይመስል። ስለዚ ንባዕሉ እውን ቃልሲ ነይርዎ እዩ ማለት እዩ፣ ንክራር ኣብ ፒያኖ ባር ምሕዋስ። ኣሎ፣ ኣሎ፣ ብርግጽ ኣሎ። ዳዊት ምስ ዓባዩ ምስ ኣዴ ትርሓስ እዩ ዓብዩ። ብረኽቲ። ኣዴ ብረኽቲ እዩ ዓብዩ ዝብሉ ሰባት እውን ኣለዉ። ምስ ኣዴ ብረኽቲ ዲኻ ዓቢኻ? ኖ፣ ምስ ዓባይ ዓብየ። ከመይ ትዝክሮ ናይቲ ሽዑ እዋን ግዜ? ኣቃባጢራ እያ ዓብያ፣ ነገርመካ። ጥዕምቲ እያ። ኣስ ከምዚ ኣደይ እያ ንዓይ በቃ ብሓጺሩ። ህይወተይ፣ ኣደይ፣ ኩሉ ነገር፣ ኣቦይ፣ ኩሉ ናይ ሙሉእ ዓለም ፋሚለይ ከማን እንተኢለካስ ምግናን ከይመስለካ። ምክንያቱ ናታ ታሽሙ ክስታይ ገይረ ዓብየ ገለ ገለ። ኣቃባጢራ እያ ኣዕብያኒ። ሕማቕ ተምጽኤ ጽቡቕ ትብለኒ፣ ጽቡቕ ተምጽኤ ሕማቕ ትብለኒ ገለ ምሽ ኣለዋ። ብድላየን እንድኽለኻ ኣዴታት ከምኡ እያ ንዓይ ዓባይ። ኣብ ከባቢ ዕዳጋ ዓርቢ ኣብቲ ሪጋ ናይ እንዳ ንስሪ፣ ንግሆ ንግሆ ነቲ ገዛውቲ ብድምጽኻን ብክራርካን ጌርካ ትርብሾ ከም ዝነበርካ ብዙሕ ሰብ ይዘረብ እዩ እሞ፣ ብዛዕባ እዚኣ እንታይ ትብለኒ እስኪ? እቲ ዘሎ እንድዩ፣ እቲ ናይ ንእስነትካ ትገብሮ እዩ እኮ። ዋይ። ህልኽ ከኣ ኔርካ ሰሚዐ። ዳዊት ኣብ ቲራቮሎ፣ ኣብ ግጀረት፣ ኣብ ከተማ ንፉዕ ክራር ኣሎ እንተ ደኣ ሰሚዕካ ከይደቀስካ ከም ትሓድር፣ ክራርካ ሒዝካ ክትገጥሞ ከኣ ዘይትሽገር ወይ እውን ደሊኻ ከም ትረኽቦ እዩ ብዙሕ ሰብ ዘዕልል እሞ ብዛዕባ እዚ እንታይ ትብለኒ? ወራውት ካብ ህልኸኛ እየ ነይረ። ንዓይ ክትርእየኒ መጺኣ ሓደ መዓልቲ ክነግረካ። እንዳ ዘውዲ ክራር ገለ፣ ሓደ ንፉዕ ክራሪስት ኣሎ ገለ መለ ገለ ኢሎም ኣመጺኣ። ሕጂ ንሕና ሸበጥ ጌርና ጸኒሕና፣ ስዋ ሒዝና ገለ ማለት እዩ። ሪኣትና ተደኒቓ ከይዳ ገለ ገለ ማለት እዩ። ሕጂ ሓደ ንፉዕ ክራሪስታ ከኣ ኣሎ ገለ ኢሎምኒ። ኣበይ? ኣብ ስታንቶቶ። ኣይፈልጣን እየ ነይረ ሽዑ ንምጥቃስ። ከይደ ተረኣኳስ፣ እታ ዘድነቐትኒ ወዲ ገለ በል፣ ክራር እዚኣ ደኣ እፈልጣ እንድየ ገለ ገለ ኢለ ከይደ። ተመሊስካ። ወለሎ ኣንቲ ወለሎ ግርማ ዝዓሰሎ ትብል ደርፊ ናይ ኣቦና ራህባ በረኸት መንግስተኣብ ኣብ መርዓ መለሳ ዝፈጠርካላ ድምጻዊ ኢኻ ትበሃል። ብዛዕባ እዚ እምባ ይዕለኒ። ናቶም ናይ ኢንጂነር ኣስገዶም እውን ኣሎ። ናይ ኣብራር ዑስማን ብፍላይ ኣብ መርዓታት ሲ መለሳ ዝፈጠረሎም ድምጻዊ ኢኻ ትበሃል። ዝያዳ ኣብ መርዓታት ብምድራፍ እዩ ኣድሚቕወን ነተን ደርፍታት እውን ትበሃል ኢኻ። ኖ፣ ኖ፣ ከምኡ ዝበሃል የለን። ንሕና እኮ ኣብ ግዜኡ እኮ ንዓና ከምኡ እዩ ዝገብረና ነይሩ። ጥራይ ከምቲ ምሻሎ፣ ከምቲ ሰብ ክፈትዎ ዝኽእል ገለ ኢልካ ኢኻ ትደርፎ እምበር፣ ከምዚ ኣጸቢቕካ ፍሉይ ሕልፊ ነብስኻ ገለ ክትገብሮ ማለት ኣይኮነን። ዝያዳ ምስኣቶም ደኣ ከመይ ጌርካ ክሳይ ክተብለና ሳብራ። ቆልዓ ጎይ እምበር ኣይቅድምን እንጂ። ከምቲ ዓንተወይ ዝበልካዮ እዩ፣ ሰብ ትሕት እንተ ኢሉሲ ግድን እዩ ዝልዕል። ኖ፣ ኖ። ጅግና እንተዘይህሉ ኣብ ጥቓኺ ወረ እንታይ ምዃንኪ እትብል ደርፊ እውን ነይራትካ ሓንቲ ኣዝያ ጥዕምቲ። ብዙሕ ግዜ እውን ክትሕድሳ ብዙሕ ሰብ ይጽበየካ ነይሩ፣ ኣይሓደስካያን። ናይ ምውንጫፍ ናይ ድምጽኻን ዝያዳ ኣብኡ ጎሊሑ ይረአ እዩ። እታ ደርፊ ከመይ ትዝክራ? ብክራር ጌርካ ቁሩብ ተተስምዓና ከኣ ጽቡቕ ነይሩ። ገለ ገለ እወ፣ ክንደይ ኮይኑ ኣለዎ፣ ንዝክራ ኢና እንታይ ደኣ። ጽቡቕ። እስከ ንእሽተይ ኣስምዓኒ። ተሃርመ ነጋሪት ሰራዊት ክኸቱ ሓረስታይ ገደፈ ኣርዑቱ ነዊቱ ድኳን ዓጸፈ ማህደሩ ዳዊቱ ሰብኣይ ምስ ሰበይቲ ብሓደ ክኸቱ ሰብኣይ ምስ ሰበይቲ ብሓደ ክኸቱ። ክራር ከይረሓቐት ከላ ካባኻ፣ ሓንቲ ደርፊ እውን ኣላትካ። ብዙሕ ግዜ ትደርፋ። ኣቲ መን ሸሊሙኪ ዘኹትሻ እንታይ ተሳኢኑ ሳላ ዓሻ። ሰሌ ብዙሕ ግዜ ጥቂምካ ዘሎ። ናትና ኣይኮነን፣ ንሱ ናይ ህዝቢ ዜማ እንድዩ ግን። ብዙሕ ግዜ ግን ኣመቂርካ ከም ትደርፋ ብዙሕ ሰብ እዩ ዝዕልል እሞ፣ ንእሽተይ ክተስምዓና ካብኻ። ኖርማል ኣስምዐካ። ጽቡቕ። ሽዱዱ፣ ኣቦ ዘይብሉ ዕያል ተወሊዱ። ኣርብዓዮ ትለቖታ፣ ኣርብዓዮ፣ ኣርብዓዮ ትለቖታ፣ ወዲ መን እየ ክብሎ ሙሉ ጌታ፣ እንታይ ከም ተሳኢኑ ሰላ ዓሻ። ሓሳዊ ፈትውን እየ መላላሲ፣ ምናዋይ ፈትውን እየ መሐደሲ፣ ፍቕሪ እምበር ገዲፍለይ መጣዓሲ። ኣቲ መን ሸሊምኪ ትኹትሻ፣ ኣቲ መን ሸሊምኪ ትኹትሻ፣ እንታይ ከ ተሳኢኑ ሳላ ዓሻ። ኣቲ መን ሸሊምኪ ዝጎባጉብ፣ ኣቲ መን ሸሊምኪ ዝጎባጉብ፣ እንታይ ከ ተሳኢኑ ሳላ ዕቁብ። ኣንታ ገሽላ ኣንታ ኣብታኒካ፣ ኣንታ ገሽላ ኣንታ ኣብታኒካ፣ ስብከትስ መሊእካ ፖለቲካ፣ ብሓያመይ ድነብር መሲልካ፣ ጸሓፋይ ወሲድኒ ጎረቤትካ። ወዮ ጸሓፋይ ኣንቲ ድበልክኒ፣ ወዮ ጸሓፋይ ኣንቲ ድበልክኒ፣ ኣራይ ወረቐት እዩ ብያንቶኒ። ደሓን ክንደግማ ኢና፣ ክንደግማ ኢና፣ ካልእ ገና፣ ካልእ ገና። ክራር፣ እተን ስኬላት ወይ እተን ስልኪ ክራር ዝበሃላ ሓሙሽተ፣ ሽዱሽተ፣ እተን ልሙዳት እየን ማለት እዩ። ሸውዓተ እውን ኣብዚ ዘለናዮ ግዜ ብዙሕ ሰብ ክጻወተለን ንርኢ ኣለና። ዳዊት ሽላን ካብተን መጀመርያ ንሸውዓተ ስልኪ ዝተጻወተ ሰባት፣ ዝተጻወተ ስነ ጥበበኛ ትበሃል ኢኻ። ገሊኡ ሰብ ድማ ልዕሊኡ ዝኸይድ ስልኪ እውን ክሃርም ኣይሽገሮን እዩ ዝብል ዘረባታት ከዓ ብዙሕ ግዜ ንሰምዕ ኢና እሞ፣ ብዛዕባ ስልክታት ክራር ከመይ ኢኻ ትጻወተሉ? ሲምፕል እኮ፣ ኣብዚ ሜጀራት ምውሳኽ ማለት ሲምፕል ዓቢ ነገር ኣይኮነን። እቶም ሜጀራት ምውሳኽ እምበር ከምዚ ታሽም ትገብረሉ ነገር ኣይኮነን። ከምዚ ከቢድ ኮይኑ ይስምዐኒ ኣነ። ዋላ ሕጂ ኣብ ሓንቲ ታሽም ኮራል ትብል ዝረኣኹዋ ገለ ናይ ደቂ ማሊ ወይ ደቂ ጋምቢያ እዮም ገለ ገለ ዳርጋ 24 ስትሪንግ ገለ መለ ገለ ገለ ናታ ክራር ኣብኡ ደላ ገለ 24 ዝያዳ ከማን ተደይ ኮይኑ ገለ ክትጻወታ ከላ፣ ክትጻወትዋ ከለዉ ንዓ ሕጂ ተትሪኣ መጽያ ነይራ። ሓደ መዓልቲ ከማን ኣብ ናይ በዓል ሳሊብ ኬታ ገለ መለ ገለ ገለ መጽዩ ነይሩ ገለ እቲ ኣጻወታ ከምኡ ማለት እዩ። ማለት ከምዚ ሜጀር፣ ፔንታቶኒክ፣ ዳያቶኒክ ገለ ገለ ምውሳኽ ክትገብሮ ትኽእል ኢኻ፣ ዓቢ ነገር ኣይኮነን ገለ። ሕጂ ንዑ ንኽተርክበሉ ገለ ገለ ከምዚ ምሽ ግዜ ክትቦ ኣለካ። ምሽ ኣነ ናይ ሓደ ዓቢ ነገር ገለ ባዕልኻ። ሕጂ ንሕና ከምዚ ኣብ እቲ ደርፊ ጥራይ ወይ ኣብቲ ካልእ ሊንክ ናይ ሙዚቃ ገለ ገለ ስለ ዘለኻ ግን ከምዚ ንዑ ክትጥምቶ ገለስ ምሻሉ ፋሕተርተር ገለ ገለ ክትብል ኣለካ። ኖርማል ዓቢ ነገር እዚ ብሸውዓተ ከምዚ እቲ ሓደ ዓቢስካ ነቲ ሓደ ሜጀር ተምጽኦ፣ እቲ ሓደ ዓቢስካ ነቲ ሓደ ሜጀር ተምጽኦ። ሕጂ ኣብ ሸውዓተ ክንደይ ሜጀር ኣለዋ ማለት እዩ? ሰለስተ ኣለዋ። ኣብቲኣ ኸዓ ኣብ ሽዱሽተ ኸዓ ክልተ ኣለዋ፣ እተን ሕጋውነት ገለ። ሕጂ ንዓን ንወስኸለን ገለ ገለ። ኣርባዕተ ስካት ቦታ ብኻልእ ሊንክ እንድሕር ከይድካ ኸዓ ገለ ገለ ግድን ኢኻ ክስታይ ክትገብር። ሕጂ ነዚ ክትፈትሎ ሲምፕል እቲ ዓቢ ነገር ኣይኮነን፣ ንዓይ ኮይኑ ይስምዐኒ። ዝያዳ ኣፍቃሪ ሙዚቃ ኣብ ግርፊትካን ኣብ ኣተሃርማ ማለት እዩ። ኣብ ግርፊትካን ካልእ እውን ቴክኒክ ኣሎ፣ ናይ ዳዊት ዝበሉኒ ኣዕሩኽትኻ እውን ኣለዉ። በዚታት ገለ ድምፂ ትፈጥር ዲኻ? እዋ፣ ኣሎ። እዚአን ትጥቀም ሕጂ። ይዲ እኮ። ትጥቀም። ብዘይካ እቲ ብኸምዚ ትሃርሞስ፣ ብኸምዚ ትሃርሞ ማለት እዩ። እዋ፣ ኣሎ። እዋ፣ ሃርሞናይዜሽን። ኣብዚታት ቅኒታት ኣለዎ ድዮም? ወይ ድምፅታት ኣለዎ ድዮም ኣብዚ? ናይ ዝተፈላለዩ ኣለዎ፣ ምሻሎ። ከምዚ ምንታይ ከረድአካ እሞ? ንሓንቲ ሕጂ ክራር ከምዚ ታሽምሰ ዓቢስካ እንድሕር እሞ። እንጂ ሓደ ነገር ሃርሞናይዜሽን ዝተፀብቀ ገለ ምሽ ከምኡ ማለት እዩ። ስለዚ ሲጋ ኮይን ብኸምዚ ዝዝረብ ኣሎ። ናቱ ኣለዎ። ጽምዋ እዩ ዘለኹ ቦታ ትብል ሓንቲ ካብተን ጥዑማት ደርፍታት ከ፣ ብዙሕ ሰብ ብፍላይ ኣብ ስደት ዝቕመጥ ኤርትራዊ ድማ ብዙሕ ነታ ደርፊ እናበኸየ ከም ዝሰምዓ ብዙሕ ሰብ ኣብ ተደጋጋሚ ኣጋጣሚታት ብዙሓት ሰባት ይሕብር እሞ፣ እንታይ ይመጸካ ብዛዕባ እዛ ደርፊ እዚኣ? ብፍላይ ካብ ደገ እንታይ ዝብል ግብረ መልሲ ይመጸካ? ኖ፣ ኖ፣ ይደርፎ እንዴ፣ እንድሕር ከይደ ይደርፎ እየ፣ ምሽ ትሪኦ ኢኻ ግን እቲ ፊድባክ ናይቲ ታሽሙ ኣብ ገጹ ትሪኦ ኢኻ። ሕጂ ገሊኡ ዘደንግጸካ ገጽ ኣሎ፣ ገሊኡ ምሽ ዋላ እንታይ ሽሙ። ሕጂ ኣነ እንታይ እቲ ሓይሊ ናይ ዋላ ምሽ ኣሎ ንሓደ ብፊትካ ዘሎ ድሕሪ ኣትራክት ኣትዩ ኣሎ፣ ምሽ ከምዚ ኣብ ልክዕ ናትካ እንድሕር ኣሎ ኣትዩ ኣሎ ኮይኑ እንታይ ትኸውን? ንስኻ እውን ልክዕ ምሽ ሕጂ ከምዚ ክተግሾም ክትክእል ኣለካ፣ ከምዚ ምሽ ርእየ ናቶም ክሳይ ኣነ ሕጂ ዝፃወት ዋላ ክፃወት ከለኹ ሕጂ ርእዮም እየ። ዋላ ተደይ ነብዕ ውሽጡ እዩ ንነብዕ ክኸውን ወይ ናብ ገለ ገጹ ነገር ገለ ኣይክእሎን ክኸውን እቲ ምንባዕ ድኽእልዎ ከዓ ዝነብዑ ከዓ ኣሎ። ሕጂ ብቐዳማይ ሕጂ ሓደ ነይሩ ኣብዚ ኮንሰርት ዝነበሩ ዝነብዑ ነይሮም ገለ ምሽ ኣሎ። ከምዚ ዓይነት ገለ መጠን ኣይክእሉን እዮም ማለት እዩ። ተረዲኣትካ ዝብለካ ኣሎ። ሕጂ ኩሉ ግዜ እቲ ማለት ዘሎ ጥዕምቲ ኣብ ጽምዋይ ዘለኹ ቦታ ኣብ ደቂ ሰባት ጦብላሕታ ኣለዋ። ዋላ እቲ ርዝነት ናይቲ ግጥሚ፣ ናይቲ ሕይልነት ከዓ ተሰሪሓ እያ ብሓጺሩ። ብጻዕሪ እያ ተሰሪሓ። ኣኽሊል ተስፋጽዮን። ዜማኻ? ኣኽሊል ተስፋጽዮን። ክልቲኡ። እስከ ን97 ንመለስ። ኣኪለ ካብ ኣልዓልካ። 1997 ካሴት ከተውጽእ ኣዝዩ ከቢድ እዩ ነይሩ። ከቢድ ጥራይ ከዓ ዘይኮነስ 96። 96፣ 97 መፋርቕ ናይ 96፣ 97። ሽዑ ካሴት ከተውጽእ ኣዝዩ ከቢድ እዩ ነይሩ። ከቢድ ጥራይ ከዓ ዘይኮነሲ ዝሕሰብ እውን ኣይነበረን። ምኽንያቱ ሽዑ ዳዊት ሽላ ንካሴት ሓድሽ ኢኻ ጀማሪ ኢኻ ነይርካ። ብፍላይ ሽዑ ከዓ ኣዝዮም ብሉጻት ሙዚቀኛታትን ድምፃውያን ካሴት ዘውፅሉ ወይ ዝዝርግሕሉ ዝነበሩ ግዜ እዩ። ኣብዚ ግዜ እዚ ሓደ ካሴት ዘርጊሕኻ ናብ ህዝቢ ኣቢልካስ ጽቡቕ ዝኾነ ግብረ መልሲ ክትረክብ ዝሕሰብ ኣይነበረን ዝብሉ ብዙሓት እዮም። ብዛዕባ እዚኣ እንታይ ክትብለኒ ትኽእል? ንድሕሪት ተመሊስካ ብኸመይ ኢኹም ኣዳሊኹማ እዛ ካሴት? ፍርሒ ኣይነበረካን ዳዊት? ኣይነበረን። እንታይ ከመይ ገይሩ ፍርሒ? ትርእዮ ኣለና ምሳ ሓደ መጀመርታ እቲ ጉጅለ ሃገራዊ ኣገልግሎት ከለና ከምዚ እታ ጉጅለ እቲኣ ሓደ ውፅኢት ነይርዋ እዩ። ናይ ዝተፈላለየ ናይ ብዙሓት ብሄራት እያ ነይራ። ሕጂ ሓያል ጉጅለ እያ። ከምዚ ምሽ ጸብለልትነት ትብለሉ ገለ መለ የለን። ዋላ በዓል ወትካዎ ምሳና እዮም፣ በዓል ኣማኑኤል ሞሞና ምሳና እዮም። እቲ ሽዑ ዝነበረ ኣብ ህዝቢ ተቐባልነት፣ ኩላና ተቐባልነት ነይርና እዩ ተረዲኣት ከላ። ሕጂ ግን ኣነ ከምዚ ንመድረኽ ክፈርሖ ኢለ ሓሲበ ኣይፈልጥን እየ። ስጋዕ መወዳእታ ማለት እዩ። ነቲ ካሴት ይጠልመኒ ወይ ንፈርሖ ኢለ ከዓ ክስታይ ኣይገብርኒ። ተኣማንነት ነይርኒ። ምክንያቱ ብንእሽተይ ዝሓስቦ ዝነበርኩ ገለ ታሽሙ። መን እዩ ሓሲቦ ናይ ካሴት ምውፃእ ሓሳብ ዳዊት? ኣኽሊሉ። ብኸመይ እዩ? ብኸመይ ተራኺብኩም? ብኸመይ ዕሊልኩም? ብኸመይ ኢኹም ናብ ካሴት በፂሕኩም? ማለት ክንሰርሕ ኢና ከምዚ ዓይነት ደርፊ ከምዚ ከምዚ ክንገብር ኢና። ምክንያቱ ይርእየኒ ነይሩ እያ። ምክንያቱ ፋስት ምዃነይ ገለ ከምዚ ዋላ ኣብቲ መድረኽ ሓያል ምዃነይ ገለ ገለ ስለ ዝርኢ ዝነበረ ከምዚ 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 ክንሰርሕ ኢና። ኦኬ። እንዲያሞ ንኺድ ተባሂልና ከዓ ሰሪሕና ኣብቲ ዝብፃሕ በፂሕና ማለት እዩ። ስነ ጥበበኛ፣ ደራሲ፣ ገጣሚ፣ ዘያሚ ኣኽሊሉ ተስፋጽዮን ንብዙሓት ስነ ጥበበኛታት ካብ ዘየለ ሽም ናብ ኣዝዩ ዝለዓለ ወይ ዝበረኸ ስም ዘምፀ ስነ ጥበበኛ ተባሂሉ እዩ ዝጥቀስ። ንስኻ ከመይ ትገልጾ? ብልክዕ እዩ ኸዓ። እሞ ንኣኪለ ሓንቲ ሕፍስ ዝበለት ጣቕዒት። ምኽንያቱ ኣኪለ ኣብ ኤርትራ ዘለዎ ስነ ጥበበኛ ጥራይ ዘይኮነ ከማንሲ ዘፍረዮም ቀሊል ኣይኮነን። ሰጋሪ ዝኾነ ሙዚቃ እውን ካብ ዘፍረዩ ገጠምቲ ስለ ዝኾነ ማለት እዩ። ብልክዕ፣ ብልክዕ። ጽቡቕ። ድሕሪኡ ከመይ ነበረ እቲ መልሰ ግብሪ፣ እቲ ርእይቶታት ናይ ሰማዕቲ ከመይ ነይሩ? ብፍላይ ሽዑ ዳዊት ሽላን ዝተባህለሉ ግዜ እዩ። ሽላን ሽላን ኩሉ ባራት፣ ኣብያተ ናይት ክለብ ዝበሃል ብምሉኡ ማለት እዩ። ዳርጋ ዝበዝሓ ቤት ቁርሲ እውን ከይተረፈ፣ እንዳ ፋታ ከይተረፈ፣ እተን ካሴት ካብ ቴበን ኣየውፅአን። ነይሩ። እዎ፣ ነይሩ። ይሰምዖ እቲ ሰብ ገለ ምሽ ኣሎ፣ ገለ ሕጂ ከምቲ ሽዑ እዋናት፣ ከምዚ ሕጂ ገለ ገለ ኣሎ እንድዩ። ሽዑ እንታይ ገለ ደርፊ ከምዚ ኮንካ ህቡብነት ከመይ ገለ ከማን ኣይትፈልጦን ኢኻ። ደሓር ምስ ሰኸርካ ኢኻ ትፈልጦ ገለ ገለ። ምሽ ኣሎ። ባይ ዘ ወይ ኣኽሊሉ ከምዚ ቀሊል ታሽሙ ኣይኮነን ክነግረካ። ኣኽሊሉ ማለት ንኣርት ኢሉ ዝተፈጠረ ሰብ እዩ። ኣኽሊሉ እውን ንሙዚቃ ክትብል ከምዚ ናትና ሓሊፋቶ እያ። ናይ ቤንጎል ገለ መለ ዋዕዋዕ እንዳበለ ገለ እንዳበለ ምሽ ኣሎ። እቲ ዝዓበየ ኣርቲስት፣ እቲ ዝሓየለ፣ ምኽንያቱ ካብቶም ኣለዉና ዝበሃሉ ዓበይቲ ኣርቲስትታት ዝሓየለ ክፈጥር ዝኽእል፣ ንዓና ከማን ፈጢርና ምሽ ከምዚ ብኡ ከምዚ በቲ ናይቲ ሓይሊ ናይ ኣኽሊሉ ማለት እዩ። ንኣኽሊሉ ኸዓ መስጉንለይ፣ thank you። ሰብ ዝፈጠረ ወይ ስነ ጥበበኛ ዝፈጠረ በዓል ጥበብ ኢኻ ክትብሎ ጸኒሕካ። ኣዝያ ጽብቕቲ መግለጺት እያ። በዚ ኣጋጣሚ፣ ክቡራትን ክቡራን ተዓዘብትና፣ ምስ ባህግና ቲቪ ኣብ ምክትታል ኢኹም ዘለኹም። ዘለናዮ ቦታ ድማ ዓዲ ሓወሻ ሪዞርት እዩ። በዚ ኣጋጣሚ ንመሪሕ ሓውና ኣዚና ነመስግኖ። ዓዲ ሓወሻ ኩልና ከም እንፈልጦ ንመርዓ፣ ንሕጸ፣ ንዝተፈላለዩ ኣጋጣሚታት፣ ዓመት ቆልዓ፣ ከምኡ ድማ ከምዚ ንሕና ዓንተወይ ኣብ መእተዊ መደብና ዝረኣኹሞ፣ እክብ ኢልካ ምስ ኣዕሩኽትኻን መሓዙትካን ድማ በጊዕ እናሓረድካ ዝካየድ ዝተፈላለየ ወግዒ ዘለዎ ሰፊሕ ቦታ እዩ። ምርኣይ ምእማን ስለ ዝኾነ መጺኹም ክትዕዘብዎን ኣብዚ ሰፊሕ ቅርዓቱ ድማ ህይወት ከተስተማቕሩን በዚ ኣጋጣሚ ንዕድም ኣሎና። በዚ ኣጋጣሚ ድማ ንዓዲ ሓወሻ መዘናግዒ ማእከል ንመሪሕ ድማ ብፍላይ ኣዚና ከነመስግኖ ንፈቱ ማለት እዩ። ዳዊት ደኺምካ ዲኻ? ኣይደኸምካን። ዳዊት ዘረባ ጥራይ እዩ ዝጸልእ እኮ። ዘረባ ኣይተብዝሓሉ፣ ክራር ጥራይ ሃቦ እዮም ዝብሉ ዘለዉ ብዙሓት የዕሩኽትኻ። እስከ ዳዊት ን2010 ክወዘካ እየ፣ ይቕሬታ ግበረለይ። 2010 ተጸሊእካ ናብ ሕክምና እውን ኣቲኻ ነይርካ። ብዙሕ ሰብ ብኩነታት ጥዕናኻ እውን ይስከፍ ነይሩ። ምኽንያቱ ኣዝዩ ብዙሕ ፈታዊ፣ ብዙሕ ኣድናቒ ዘለካ ስነ ጥበበኛ ከም ምዃንካ መጠን፣ ብዛዕባኻ ሰብ ክሻቐል ከኣ ግድነት ስለ ዝኾነ ማለት እዩ። ብዛዕባ ኩነታት ጥዕናኻ ብዙሕ ሰብ ይሻቐል እዩ እሞ ከመይ ኣለኻ? ዝቐትል ሕማም የብለይን ዋላ ሓንቲ፣ ተመስገን ኣምላኽ። እግዚኣብሔር ይመስገን። ዓባይ ዘረባ እያ። ዝቐትል ሕማም የብለይን፣ ሕጂ ኸኣ ኣዝየ ጽቡቕ ኣለኹ እዩ ዝብል ዘሎ ዳዊት ሽላ። ኩሉ ግዜ ጽቡቕ ክኾነሉ ኸኣ ናትና ትምኒትናን ተስፋናን እዩ። ምኽንያቱ ከማኻ ዓይነት ብሉጻት ስነ ጥበበኛታት ድማ ከም ዑፍ መስቀልሲ ሳሕቲ እዮም ዝፍጠሩ። ስለዚ ኩሉ ግዜስ ብጥዕናኻ ሃልወልና። እሞ ሓንቲ ደርፊ ዶ ከድርፈካ ዳዊት? ሰልቺካ ኣለዎ ቁሩብ ዘረባ እሞ ብዙሕ ዘረባ ከኣ ኣይትፈቱን ኢኻ። ሓንቲ ደርፊ ኣየንቲ ከነድርፎ? እስከ እዞም መተዓብይቲ ከኣ በዚ ኣለኹም እሞ። ኣየንቲ ትደልዩ? ጽማው እኮ ቀዳይ ደሪፍዋ ስለ ዝነበረ። መተዓብይቲ እንታይ ከም ትደልዩ? ዝበለጸ ተወሳ። ክድዓት ድዩ ኮይኑ ናትኪ ስምኪ በዚ በዓል ኣባርቆ መሪጾም ኣለዉ። እዛ ደርፊ እዚኣ ብመንገዲ እዚኣ ኢኻ ክራር ናብ ፒያኖ ባር እውን ይእቲኻያ ትበሃል እሞ እዚኣ ጽቡቕ ጌርና ከነስተማቕራ ኢና። ስለዚ፣ ኡይ፣ ስለዚ፣ ስለዚ፣ ኡይ፣ ስለዚ፣ ብጠባይኪ ተኣሪምኪ መፍትሕ ልበይ ክትረኽቢ ተደሊኺ፣ ትለዋህ ልበይ ኣብ ዲኺ። ክድዓድዩ ጥልመት ዘይፈለጥኩ፣ መጸኒ ኢለ ተጸበኹ፣ ሃንደበት ምፍልላይ ተሳቐኹ። ሃንደበት ምፍላይ ተሳቐኹ። ፍርሓት ኮይኑ ናትኪ ትኪ፣ ንምንታይ ኣቐዲምኪ ዘይነገርኪ? ፍርሓት ኮይኑ ናትኪ ትኪ፣ ንምንታይ ኣቐዲምኪ ዘይነገርኪ? ስቕ እኳ ትከዲ ካብ ፈተንኪ፣ ካብቶ ናይ ካልእ ንድልየትኪ፣ ድልየት ወዲ ሰብ ፈጺሙ ይዕገትን፣ ግዜ ነውሕ እምበር ይበጽሖ ገድል። ድልየት ወዲ ሰብ ፈጺሙ ይዕገትን፣ ግዜ ነውሕ እምበር ይበጽሖ ገድል። ደሃይኪ ሃብኒ፣ ሃብኒ ብናፍቖት ሰላም ከሪኽኒ፣ ዳሕራይ ደይኮንኩ ትደልይኒ። ከዓድዩ ጥልመት ዘይፈለጥኩ፣ መጸኒያ ኢለ ተጸበኹ፣ ሃንደበት ምፍልላይ ተሳቐኹ፣ ሃንደበት ምፍልላይ ተሳቐኹ። ከዲኺ ተኾይንኪ ዝሓፍተይ፣ ኣጎላጉል ኣይትግበርያ ልበይ። ከዲኺ ተኾይንኪ ዝሓፍተይ፣ ኣጎላጉል ኣይትግበርያ ልበይ። ቁርጺ ንገርኒ ብተሎ፣ ልበይ ይጽዋዓኪ ደሎ። ፍሩህ ሕሱም ምዃኑ ፈሊጥኪ፣ የማን ጸጋም ሪኺ ናይ ተስኩቲ። ፍርሓት ኮይኑ ናትኪ ትኪ፣ ንምንታይ ኣቐዲምኪ ዘይነገርኪ? ፍርሓት ኮይኑ ናትኪ ትኪ፣ ንምንታይ ኣቐዲምኪ ዘይነገርኪ? ስቕ እኳ ትከዲ ካብ ፈተንኪ፣ ካብቶ ናይ ካልእ ንድልየትኪ፣ ድልየት ወዲ ሰብ ፈጺሙ ይዕገት፣ ግዜ ነውሕ እምበር ይበጽሖ ገድል። ድልየት ወዲ ሰብ ፈጺሙ ይዕገት፣ ግዜ ነውሕ እምበር ይበጽሖ ገድል። ስለዚ ብጠባይኪ ተኣሪምኪ መፍትሕ ልበይ ክትረኽቢ ተደሊኺ፣ ትለዋህ ልበይ ኣብ እዴኺ፣ ትለዋህ ልበይ ኣብ እዴኺ፣ ትለዋህ ልበይ ኣብ እዴኺ። ዳዊትሲ ንብዙሓት ሰባት ጸሊኡ ክብል ውዒለ እሞ፣ ኣነ ኸዓ ሕጂ ደርፍታቱ ምስ ረኣኹስ ተጸሊኤ እየ መሰለኒ፣ ዋላ ኣዘራርባይ በቲ ኸይደስ ቀይረ። ኢታ ዳዊት ሽላን ገለ ክብሉ ጸኒሖም በቲ ኸይደ እሞ፣ ሕጂ ዋላ ምሳኻ ሰዓታት ንዝገበረ ሰብ እውን ትጸልኦ ሰብ ኢኻ ማለት እዩ። ዳዊት ሽላን፣ ዝበዝሐ ደርፍታትካ ኣብ ናይ ሰማእታት ዘተኮረ ደርፍታት ኣዝዩ ብዙሕ ኣለካ። ኣዝዩ ማለት እዩ፣ ኣዝዩ ብዙሕ ደርፍታት ኣለካ። ሃገራዊ ስራሓት ዳርጋ በዓል ናጽነት መጸት ናይ ዳዊት ሽላን ደርፊ ግድን ኢኻ ትሰምዕ። ብፍላይ ኣብቲ ናይ ሰማእታት ደርፍታት ድማ ኣዝዩ ፍሉይን ፍልይ ዝበለ ኣካይዳ ዘለዎ ዜማታት ኢኻ ትኽተል። ንውሽጥኻ በሳሲዑ ዝኣቱ ዜማታት እዩ ኸኣ፣ ከይፈተኻ ዘይኮነስ፣ በቃ ከይተረዳእካስ ንብዓትካ ዝርው ይብል ማለት እዩ። ብፍላይ ተዝመላለስ ነደ እውን ዝደረፍካያ ነይራ ሓንቲ ብፍሉይ ማለት እዩ። ካበይ ዝብገስ እዚ? ዝያዳ ንምንታይ ኢኻ ኣብኡ ተተኩር? ኩሉ ግዜ ምስ ውጹዕ ኢኻ ትነብር፣ ምሽ? እንድሕር ተወጺዕኻ፣ ዓለም እንድሕር ዝተፈላለየ ትፍሕንጭረካ ኮይና ገለስ፣ ኣየናይ እቲ ሓቂ ኢልካ ኢኻ ትኸይድ? ንሱ ኢልካ ኣይኮነን። ኩሉ ከምቲ ነፍሲ ወከፍ ኤርትራዊ ዝገብሮ፣ ክንደይ ቀያሕቲ ተኸፊሎም፣ ክንደይ ሃገራውያን ክንደይ ፉሕፉሕ ዝብሉ ዝነበሩ ነዛ ሃገር ድላዮም ክሰቕልዋ ዝኽእሉ ንዖም ኢኻ ትርኢ ማለት እዩ። ስለዚ that's why ከምቲ ኩሉ ንሕና ካብቶም ሳልሳይ ዙርያ እያ ኣነ ካብቶም ጉጅለ ባህሊ ሃገራዊ ኣገልግሎት ሳልሳይ ዙርያ ክኸውን ከለኹ ምሒለ ጥሒለ ዝኣተኽዎ፣ ከምቲ ነፍሲ ወከፍ ኤርትራዊ ዝገበሮ ምሒለ ጥሒለ ዝኣተኽዎ እዩ። ብመንነተይን ብሃገረይን ከዓ ኮሪዐ that's why ከዓ እስካዕ መወዳእታ ከዓ ነቲ ንሃገር ዝገልፅን ንህዝበይ ዝገልፅን ንመንግስተይ ዝገልፅን ክደርፍ ከዓ መሰለይ እዩ። ሓደራ ስውኣት ስለ ዘለካ። Of course እሱ እዩ። ዓመት መጸ በዓል ናጽነት ድማ ብዙሕ ሰብ ንዓኻ ሃረር ይብለካ እዩ። ዝበዝሐ ዜማታትካ ድማ ኣዝዩ ሰሓቢ እዩ። ንኽሰምዖ እውን ዝዕድም ዜማ ኢኻ ትገብረሉ። መበቆል ናይ ዜማ ካበይ እዩ ዝመጽእ? ዳርጋ ዝበዝሐ ዜማታትካ ኣዝዩ ጥዑም ምዃኑ ብዙሕ ሰብ ይዛረብ እዩ። ሕጂ ምሽ ከምዚ መበቆል ገለ ዜማ ኢልካ ከምዚ መበቆል ክትገብረሉ ክንደየናይ ከምዚ ብሓፂሩ እቲ ዜማ ምሽ ከምዚ ካብ ዜማ ናብ ዜማ ዝወራረስ ነገራት እዩ። ምሽ ሓደ ሊንክ ደርፊ እንድሕር ኣሎ ኮይኑ ኣብ ጨናፍር ይኸይድ ይጓዓዝ። ሓደ ሊንክ ደርፊ እንድሕር ኣሎ ኮይኑ ኣብ ጨናፍር ገለመለ ይጓዓዝ። እዚ ገለ እንታይ ዝበሃል ኣሎ መሲልካ፣ ሓደ ንዓይ ድገርመኒ ነገር ከምዚ እዚኣስ ንከምዚ ትመስል እያ ንሓንቲ ንእሽተይ ነገር ንዜማ ተኣሽሙ ሳይ ዝገብሩ ቁንቁና ደውፅሉ ኣለዉ። ሕጂ እሱ ኸ ካበይ ፈጢርዋ እቲ ዝሰራሓ ገለ ኢኻ ትብል። እዚ ዜማ ኩሉ ግዜ ሓደ ዓይነትን ተወራራስን እዩ። ተረዲኣትካ ኣላ? እንድሕር ሕጂ ኣለዉ እንዶ ብናይ ሂፕ ሆፕ ተኸይድና፣ ሮክ ኤንድ ሮል ተኸይድና ገለ፣ ካንትሪ ሙዚክ ተኸይድና ገለ፣ ንሓንቲ ዜማ ሲ ዳርጋ 1000 ደርፊ፣ ከባቢ 100 200 ደርፊ ዝገብርዋ ኣለዉ። ሲኮን እቲ ጽባቐ ግን ንዕኡ ትፈጥረሉ ሓንቲ እንድሕር ዝጠዓመት ነገር እንድሕር ኮይና እሳ ንኩሉ ነገር እኽልቲ ገለ። ምክንያቱ እሳ ከምዚ ሓንቲ ዳዕሮ ትቕልበካ፣ ከምዚ ናይ እንታይ ወይ ሓንቲ ናይ ጋባ ፍረ ገለ እንድሕር ትቕልበካ ኣላ ኮይናሲ ዜማስ ከም እንታይ ገይረ ገልጾ ኣነ መሲልካ፣ ከም ሓደ ዳዕሮ ፍረ ዘለዎ ድቕልበካ ዜማ ከምኡ ንዓይ ገለ እንታይ እዩ ጽሎ ዘሎ እዚኣ ናይ ከምዚ መሲላ ገለ እሱ ኸ ካበይ ኣምጺዋ ክትብል ክትክእል ኣለካ ገለ። ተረዲኣትካ ኣላ? ምክንያቱ ቅድሚኡ ድሕሪኡ ዘሎ እዩ እቲ ጣሽማ። ሕጂ ሓደ ሓደ ግዜ ዝተወራረሰ ዜማ ኣሎ። ብፍላይ ሕጂ ኣብዚ ሕጂ እዋናት ንሪኦ ዘለና ሓደ ዓይነት ቢት፣ ሓደ ዓይነት ኣካይዳ፣ ሓደ ዓይነት ጣሽማ። ሕጂ ካልእ ዓይነት ክንሰርሕ ከዓ ተስፋ ንገብር። ሕጂ ግድን እዩ ሕጂ ነቲ ድሕር ሓደ ዓይነት ኮይንካ ሕጂ ኣይተዓግበሉን እዩ። ሕጂ ኣነ ስእሊ ግጥሚ መፂና ርእየ ኣሎ ጥዕና ድዩ የብሉን ገለ ዝበሃል ምሽ ኣሎ ገለ ሰብ እዚ ሙሉእ እዩ እዚ ቤላ እዩ ገለ ትብሎ ትገልፆ ከምኡ ኢኻ ግጥሚ ናና ገለ ዜማ ከምኡ እዚኣስ ቤላ ትኾን እያ ግን ብከምዚ ኣንግል ክንከዳ ኢና ገለ ኢልካ ኸዓ ባዕልኻ ፅባቐ ትፈጥረሉ ነገራት ኣለዉ ማለት እዩ። ከምዚ ዓስከሬን እንተሂቦምኻ ሰብ ምምሳል ማለት እዩ። እቲ ናይ ብሓቂ ስነ ጥበበኛ ኸዓ ከምኡ እዩ። ንሓደ ዝመፅኦ ስራሕሲ ደምን ስጋን ኮይኑስ ከመይ ገይሩ የፅብቖ? ኣጠርኒዑ ኣፀቢቑ ከውፅኦ ኣለዎ። ዳዊት፣ ብዙሕ ሰብ ጠፊእኻ ዝብለካ ሰብ ኣሎ። ካብቲ ሙዚቃ ሓድሽ ደርፍታት ምፍራይሲ ጠፊእና ኣሎ ዝብሉ ሰባት ከዓ ብዙሓት ኣለዉ። ሓቆም እዮም። እንታይ እቲ ሕጂ እንታይ ዝበሃል ኣሎ መሲልካ? ጠፊእኻ እውን ኣይትብልን ኢኻ። ስለምንታይ ደይሰራሕኹ እውን ቀለብ የለን። ምሽ ከምዚ ተወዲኡ ቀለብ በቃ ሓፂር። ኣነ ኮይኑ ዝስማዓኒ ገለ። ብፍላይ ኣብቲ ናይ ቀደም ድሕር ኣቲኻ ነቲ ናይ ቀደም ድሕር ርኢኻዮ ገለሲ ገለ ዓይነት ዝሃርመካ ነገር ኣሎ። ካብኡ ወሲድካ ወይንኮ ከምቲ ማንም ሰብ ዝዛረቦ ገጢምካ ከምቲ ሰብ ዝገጥሞ ገለ ጌርካ ክትደርፎ ትኽእል ኢኻ። ምሽ ከምዚ ሓደ ዓቢ ነገር ከምዚ ፍልስፍና ካብ ሓደ ናይ መጽሓፍ ቅዱስ ወሲድካ ድዩ ካብ ሓደ ናይ መዝገበ ቃላት ወሲድካ ድዩ ክሰርሕ ትኽእል ኢኻ። ገለ ገለ ግን ኣለዎ ናቱ መስርዕ ጥበብ ናትካ ኣለካ። ብኡ ኢኻ ክትከይድ ትኽእል። ዝወሓጠልካ ትውሕጦ፣ ዘይወሓጠልካ ከዓ ቱፍ ትብሎ ገለ። እዚ ኣብ ከምኡ ስለ ዘለኹ እየ እምበር ካብ ሕጂ ግን ቁሩብ ተባራቢረ ይብል እሞ ፍሉይ ስራሕ ክገብር ከዓ ተስፋ ገብር። ዳዊት፣ 98 ኣብቲ ዝያዳ ዳዊት ሽላን ዝሃብካሉ ግዜ ሽዑ ኢኻ ተመርዒኻ። በቲ ሽዑ ግዜ ከዓ ሽላን በቃ ዳርጋ ኤርትራ ሙሉእ ብሽላን ሽላን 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 ዝስማዓሉ ዝነበረ ስምካ ኣዝዩ ዝበረኸሉ ግዜ ኢኻ ሓዳር ጌርካ ማለት እዩ። ኣብ መርዓኻ ኣብ ናፍራስ እዩ ነይሩ መሰለኒ። እንጂ ጌጋ ከይትኾነካ ከምዚ ምስ በዓልቲ ቤተይ 97 ተላሊና ብፍቕሪ ከይድና ሽዑ ከምዚ ሓዳርና ወፂና ማለት እዩ። ሓዳርና ወፂና ከዓ ክልተ ቆልዑት ወሊድና። ናይን ግዜ ናይን ዝበሃሉ ኣምላኽ ኣይሃበናን ከዓ ክንዲ ሽሕ ከዓ መሊሱ ሃረርታ ትበሃል ቆልዓ ሂብና። ተመርዓኹሉ ግን ቴክሳስ። 2005 ኣብ ቴክሳስ። ወርሒ 2 27 ኣብ ቴክሳስ። ቴክሳስ ተመርዐ ማለት እዩ። ሕጂ ከዓ ንሃረርታ ጓልካ መርዒኻ። ኦፍ ኮርስ። ሕጂ ናታ ውሉድ ከዓ ትፅበ ኣለኻ። ትፅበ ኣለኹ። ድሕሪ ዝተወሰነ ግዜ ኣብ ሓጎ ክትከውን ኢኻ። ምሽ ናቱ ብሓጎ ከማን ናይታ ዝነኣሰት ከማን ክኸውን እዩ። ምስ ነብስኻ ኣዝዮም ዕድለኛ ዶ ትቆፅራ ዳዊት? ብጣዕሚ ዕድለኛ እየ። ኣነ ማለት ተጨኒቐ ኣይፈልጥን እየ። ኣብ ህይወተይ ክጭነቕ፣ ኩሉ ግዜ ሕጉስ እየ። ኣካይዳይ ሕጉስ እዩ። ዝኸዶ መንገዲ ጥዑም እዩ። ንሓንቲ መዓልቲ ክጭነቕ ግን ኣይደልን እየ። ምክንያቱ ውሽጠይ ክሕጎስ ጥራይ እዩ ዘሎ። ኣነ ከምዚ ኣድናቒ እየ። ክድንቕ ድሕር ደልየ የድንቕ እየ። ዘይከውን ድሕር ሪኢኻ ይግስጥ እየ። ንዝረኣየኒ ነገር ከዓ ትም ኣይብልን እየ። ግን ከምዚ ምሽ ንዝኾነ ነገር ሕጉስ እየ። ብናይ ሰብ እዚ ከምዚ ገይሩ ቅድመይ ቅድሚ ገይሩ ዝሓልፍ ገለ መለ ቀናእ ኣይኮንኩን። ምክንያቱ ቀናእ ተኮይነ ክሳይ ክኾን እየ። እቲ ደርፊ ደይ ምስራሕ እውን ስለ ደይቀንእ ከይከውን ገለ ሕጂ ግን ቀንእ ደይኮነስ ከምዚ እቲ መንገዲ ናይ ልክዕ ኣካይዳ ክኸይድ ገለ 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 እቲ ናይ ስነ ጥበብ እየ ዘብል ማለት ከምዚ ክስታይ ኣይኮንኩን። ብተፈጥሮይ ግን ስጋዕ እዛ ሕጂ ሰዓት ዘለኹዋ ሕጉስ እየ። ብጣዕሚ ፅቡቕ። ስለዚ ዳዊት በዓል ሓዳር ኮንካ ደቂ እውን ወሊድካ ከምዚ ክትገልፀለይ ዝፀናሕካ ድማ ሕጂ ኣብ ሓጎ ክትከውን ቀሪብካ ኣለኻ። ኣብዚ ኩሉ ናይ ስነ ጥበብ ህይወትካ በዓልቲ ቤትካ ከመይ ትገልፃ? መንገብገብ ናተይ እያ። ሓደ ግዜ ነይራ ዕላል ናይ በዓልቲ ቤቱ እዚኣ ንኽዕሎም እየ ካብ ሰባት ዝሰማዕኩ እያ። ዳዊት ኣብ ሓደ ናይት ክለብ ፀወታ ነይርዎ። ንፅባሒቱ ኩለን ተን ገንዘብ ንኣኽበረት ንበዓልቲ ቤቱ እዩ ዝህባ። ሽዑ ንፅባሒቱ ናይ ንግሆ ካብቲ ዝሃባ እያ ናይ ሻሂ ትህቦ። ድሓር 20 ቅርሺ ሂባቶ። ዋ 20 ቅርሺ ደኣ እንታይ ይኹናኒ? 20 ቅርሺ ሲ ክምለስ ከለኹ ብእግረይ ድየ ክመፅእ? ካብ ይትረፍሲ ናይ ታክሲ ከዓ ወስኸኒ ገለምታት ገለ ኢልዋ። ሽዑ እንታይ ኢላቶ? ደሓን ኪድ ኪድ ጥራይ ክትጥቃዕ ኢኻ። ስለዚ ኣብ ገዛ ሓያል ሰበይቲ እንተ ደኣ ሃልያስ እቲ ህንፃ ኣቃውሙ ልክዕ ከም ናይ ቀደሙ ሰጥ እዩ ዝብል እሞ፣ ዳዊት ሽላን ድማ ካብተን ኣዝየን ብርቱዓትን ንፉዓትን በዓል ቤት ዘለዎም ስነ ጥበበኛታት ሓደ እዩ። ካብቶም ብቓል ኪዳን እውን ክሳብ ሕጂ ኣብ ሓዳሮም ፀኒዖም ዝኸዱ ዘለዉ ስነ ጥበበኛታት እውን ሓደ ስለ ዝኾነ ዓቢ ነገር እዩ። መመሰሊ ናይ ብዙሓት ፅቡቓት ምዃኑ ክመስክረሉ ኢለ በዚ ኣጋጣሚ ማለት እዩ። ዳዊት ሽላን ክሳብ ሕጂ በዚ ማኪና ኣይገዝአን። ዳዊት ሽላን ብሽክለታ እውን ኣይገዝአን። በዚ ክዛረቡ ፀኒሖም። ዝተጠቃዕካዮ ገንዘብ፣ ህያብ ዝተዋህበካ ገንዘብ ኣብ ጥቓኻ ሽጉራት እንተ ደኣ ረኺብካ ኢድካ ከም ዘቐደመካ ብዙሕ ሰብ እዩ ዝዕለል። ብዙሓት ኣዕሩኽትኻ እውን እንታይ ይብሉ ነይሮም? ስድራ ሒዝካ እኮ ኢኻ ዳዊት። ብፍላይ ስነ ጥበበኛ ሳሙኤል ኣልመደሲ እንታይ ይብለኒ ነይሩ? ኣብ ሓደ ኣጋጣሚ ሲ ደረፍቲ ጓይላ ኣጋጣሚ ደኺሞም እቲ በዓል ዋና ንዳዊት ሽላን ይድውለሉ። ንዓ ስተረኒ ብጃኻ ሓንቲ ደርፊ ግበረለይ ገለ ብሎ። ዳዊት ሽላን ከይዱ ምስ ደረፈ ኣጋጣሚ ኣጋይሽ ካብ ደገ ዝመፁ ነይሮም፣ ልዕሊ 10,000 ናቕፋ ሸሊሞሞ። ብምሉእ እንተን ገንዘብ ነቶም ሙዚቀኛታት ሂቦም ወሪዱ። ሽዑ ሓደ ሳሚል ኣልመደ፣ ዋእ፣ ጽቡቕ እዩ ዝገበርካዮ፣ ግን ንስኻ እኮ ሓደራ ኣለካ፣ ገለሲ ንገዛኻ ባሒስካ ክትኣቱ ዝበለካ መዓልቲ እውን ነይራ። እንታይ ከ መሊስካሉ ሽዑ? ትዝክሮ? እንታይ ኢልካ መሊስካሉ? ምናልባት ንሶም ናይ ገንዘብ ክኾኑ ይኽእሉ እዮም፣ ኣነ ግን ናይ ገንዘብ ኣይኮንኩን፣ ናይ ጥበብ እየ ኢልካ መሊስካሉ እሞ፣ ገንዘብ ብዙሕ ኣየገድሰካ እንዲ። ማለትሲ፣ ጽቡቕ እዩ፣ ሰናይ ነገር ክትገብር፣ ግን ዝበዝሐ ሰብሲ ገዛኻ እናረኣኻ ከምኡ ግበር በሎ ዝብል ሰብ እውን ብዙሕ ኣሎ እሞ፣ ብዛዕባ እዚ እንታይ ትብለኒ? ብዛዕባ ልግሲ። ኩሉ ግዜ ብዕድልና ኢና ንውለድ። ናቶም ኣለዉ፣ ናይ ደቀይ ናቶም ኣለዉ። ምክንያቱ ስቕ ኢሉ ሓደ ንዓለም ኣይመጻን እዩ፣ ስቕ ኢሉ ኸዓ ሃፍታም ኣይከውንን እዩ፣ ስቕ ኢሉ ኸዓ ዝለዓለ ሰብ ክኸውን ኣይክእልን እዩ። ገለ ማለት ከምዚ ኣካይዱ እዩ ሰብ። እንታይ ንደቀይ ናቶም ኣለዉ፣ ናቶም ዝሓዘሎም ኣለዉ። ኣነ ኣብቲ ልክዕ እየ ዝኣምን ማለት ኣብቲ ልክዕ ኣካይዳ እንጂ ናቶም ስለ ዘሎ ከምዚ ኣመጻጽኣይ ስለ ዝፈልጦሲ ከምዚ ዓቢ ነገር ኣይኮነን። ኣየጥምዮምን እየ። ከምዚ ብምንታይ እንታይ ዝበሃል ኣሎ መሲልካ፣ ነስሪ ንደቁ ከዕቢ ከሎሲ ኩሉ ዓይነት ገይሩ እየ። ምክንያቱ ሓይሊ ኣለዎ፣ ክኢላ እዩ፣ ድላዩ ዝገብር እዩ፣ ድላዩ ዓይነት ሓፍ ኣቢሉ ከምጽእ ዝኽእል፣ ክቕልቦም ዝኽእል ድላዩ። ናይ ዓለም ምምህርና ግን ትምህርቲ ክምህሮም ድሕር ኮይኑ ነስሪ ዓለም ጓሓፍ ምዃና፣ ዓለም እሾኽ ምዃና፣ ዓለም ሕማቕ ምዃና ኸዓ ጎኒ ጎኒ ኸዓ ነዚ ይምህሮም። ስለዚ ሕጂ ኣነ ነዚ ጥራይ እየ ንደቀይ ከምዚ ኣተኣታትዋ ክህቦም ደለ እምበረ ደራፋይ ኢኻ ወዲ ህቡብ ኢኻ ገለ ነው ከይትሓስቦ። ብናቶም መንገዲ ክመፁ ኣለዎም ብስርዓት። ኣነ ከማይ ትርደአኒ ናይ መገዲ ገንዘብ ዘይኮነስ መገዲ ህይወት እየ ከርእዮም ዝደሊ እየ ክትብለኒ ዘለኻ ማለት እዩ። እቲ ልክዕ መንገዲ በቃ። እዘን ሸሞንተ ደርፍታት ቅድሚ 20 ዓመታት ኣቢለን ዝተደርፋ ደርፍታት እየን። ዳዊት ሽላን ድማ ነዚ ደርፊ እቲ ቶናሊቲ ዓቐን ናይ ኣደራርፋይ ልክዕ ከምቲ ናይ ዝሓለፈ ቅድሚ 20 ዓመታት ዝደረፍኮ ልክዕ ከምኡ ገይረ እየ ደጊመዮ ዘለኹ ይብለና ኣሎ እሞ ኣብዚ ብዙሓት ሞያውያን ኣለኹም። ናትኩም ርእይቶ እውን ኣብ መንጎ ስለ ንቕበል ብኣንክሮ ተኸታቲልኩም ናትኩም ርእይቶ ክትህቡና ክንጽበ ኢና። ፍቕሩ ክልሎ ግዜ ተመጢጡ፣ ግዜ ተመጢጡ፣ ውሽጠይ ንኽሕምበስ፣ ዕምበባ ስእሊ ክብ ዓይነይ ክመላለስ፣ መዓስ ዳየ ኣነ ልበይ ዘዕርፈሉ፣ ሩፍታ ዝረኽበሉ፣ መዓስ ዳኣሉ። ፍቕሩ ክልሎ ግዜ ተመጢጡ፣ ግዜ ተመጢጡ፣ ውሽጠይ ንኽሕመስ፣ ዕምበባ ስእሊ ክብ ዓይነይ ክመላለስ፣ መዓስ ዳየ ኣነ ልበይ ዘዕርፈሉ፣ ሩፍታ ዝረኽበሉ፣ መዓስ ዳኣሉ። ስለምንታይ እዮም ቅሳነት ዘይቡኒ? መዓረይ እንዳበሉ ካብ ዘሳቑዩኒ፣ እቲ መዓር ምባል ንዓይ ዘይገድፉለይ፣ ኩሉ ዝኾነልኪ ኣለኹ የከም መጢጡ ውሽጠይ ንኽዕመስ፣ ዕምበባ ስእሊ ዓይነይ ክመላለስ፣ መዓስታይ ኣነ ልበይ ዘርፈሉ፣ ንፍታ ዝረኽበሉ መዓስታይ። ፍቕሩ ክልሎ ግዜ ተመጢጡ፣ ግዜ ተመጢጡ ውሽጠይ ንኽዕመስ፣ ዕምበባ ስእሊ ካብ ዓይነይ ክመላለስ፣ መዓስታይ ኣነ ልበይ ዘዕርፈሉ፣ እፍታ ዝረኽበሉ መዓስታይ። መዓረየየየይ ናጸርኩ ፍቕርኺ፣ መዓረየየየይ መዓስ እንታይ ሪኦም፣ መዓረየየየይ እዞም ወለድኺ፣ መዓረየየየይ ኣብ ሓሳቦም ጸኒዖም፣ እንታይ ኣፍርይዎም ሎም ጽባሕ ክብሉኒ፣ እታ ማይ ሓጺቦም ብጫኻ ጠንቁኒ፣ እስኹም እኳ ንዓይ ፍልይቲ ልዕሊ ኩሉ፣ ገጽ ምስልማት ኣብ ምንታይ ይረኽብሉ፣ ትርፋ ኣይኮንኩ ልበይ ኣረኪበ፣ ሳብ መዓስ ክጽበ፣ ክጽበ፣ ጽበ፣ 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 Thank you. ሕጂ ከም መጀመሪ እዞም ኣካየድቲ ናይ ስራሕ ብገዲም ስነ ጥበበኛ ኣኺሉ ተስፋጽዮን ድሓር ናብ ወዲ ኳዳ ክንከይድና ኢሎም ኣለዉ እሞ፣ ሕጂ ኣብዚ ምሳና ገዲም ስነ ጥበበኛ ንውሕ ዝበለ ዓመታት ንብዙሓት ደረፍቲ ስሞም ንኽብርኽ ዓቢ እጃም ዝገበረ ገዲም ስነ ጥበበኛ ኣኺሉ ተስፋጽዮን መጀመርያ ተመስጦ ወይ ዝኽሪ ከካፍለና እዩ። ሃንደበት ኩሉ ግዜ ጥዑም እዩ ኣኪለ። መቸም እንታይ ይበሃል ኮይኑ፣ ሚካኤለይ ዝኾን ከማ ገይርዋ። ብዝኾነ፣ ንሓደ ሰብኣይሲ ተዛረብ ኢሎሞ ብዛዕባ ጸሓይ። ሕጂ ሃንደበት ስለ ዝነበረ ዓቕሉ ጸቢቦ፣ "ጸሓይ ተምቖና" ኢሉ። እዚ ደኣ ኩላትና ንፈልጦ ኢሉ። ጸሓይ፣ ክዳውንትና ምስ ሰጣሕናዮስ ተንቅጸልና። እዚ ደኣ ኩላትና ንፈልጦ ዝብሎ ጠፊእዎ። ስለዚ እቲ ዘረባ ከኣ ደምጻኽዎ ብዛዕባ ዳዊት እንድዩ። ብዛዕባ ዳዊት ምዝራብ ማለትሲ ብዛዕባ ስነ ጥበብ፣ ብዛዕባ ዳዊት ክዛረብ ኣይክእልን እየ። ምኽንያቱ ዝተወልደ ሰብ እዩ ንጥበብ። ስለዚ ጥበብ እንታይ ማለት እዩ ኢልካ ከኣ ዴፊኒሽን ዘለዎ ይመስለኒ። ስለዚ ዳዊት ካብ እቲ መጀመርያ ምስኡ ሰሪሐ ስጋብ ሕጂ ዝርእዮ ዘለኹ፣ እቲ ጸሓይ እዩ። ስለዚ ዳዊት ደራፋይ ተይለኩምሲ እዚ ኩላትና ንፈልጦ ክትብሉኒ ኢኹም። ዳዊት ጥበብ እዩ በቃ። በዚኣ ክውድእ። ነመስግነካ ገዲም ስነ ጥበበኛ ኣኺሉ ተስፋጽዮን። በዚ ጫፍ እውን ወዲ ኳዳ ይርኢ ኣለኹ መስለኒ። ኤፍሬም ካሕሳይ ወዲ ኳዳ ድማ ንብዙሓት መንእሰያት ብፍላይ ድማ ኣብዚ ግዜ እዚ ኣብ ልዑል ሽም ዘለዉ ስነ ጥበበኛታት ብትምህርቲ ኣስኒቑ ኣብዚ ደረጃ ዘብጽሐ ምኩር ስነ ጥበበኛ እዩ። ማይክሮፎን ናብ ወዲ ኳዳ። ሕራይ የቐንየለይ፣ ክብረት ይሃበለይ ነዚ ዕድል ተዋህበኒ። ብዛዕባ ዳዊት ክዛረብ መጽየ። ንዳዊት ብብዙሕ መንገዲ እየ ዝፈልጦ። ኣብ መዓልታዊ ህይወቱ ኮሜድያን እዩ። ሓጎስ ሱዚኒኖ ዋጋ የብሉን ኣብ ቅድሚኡ፣ ማይናስ ኣብ ቅድሚኡ ዋጋ የብሉን። ኣብ መዓልታዊ ህይወቱ ኮሜድያን እዩ። ኣብቲ ናይ ካልእ ግዜ ህይወቱ ብፍላይ ኣብ ደርፊ ግን እታ ልደት ናቱ ብናይ ኣኽሊሉ ተስፋጽዮን እየ ዝፈልጣ፣ ሽላን ትብል ደርፊ ዝሰራሓሉ። ኣብ ሽላን ካብኡ ጀሚርና ኢና ንሽላን ንላለዮ። ስለዚ ነኽሊሉ ተስፋጽዮን ንሽላንን ናይ ብሓቂ ንኣኽሊሉ ድምስገን ስራሕ ሰሪሑ ንኸመይ ዝኣመሰለ ሰብ ናባና ኣምጺእዎ የመስግኖ። ልዕሊ ኩሉ ግን እንታይ እየ ድብል፣ ሽላንሲ ድሕሪ ናይ ኣኽሊሉ ተስፋጽዮን ማለት እየ፣ ሕማቕ ግጥሚ ዋላ እንተሃብካዮ ኣጸቢቑ እዩ ዝደርፎ። ሕማቕ ዜማ ተሃብካዮ ኣጸቢቑ እዩ ዝደርፎ። ዓሌት ናይ ንህቢ ደኣ ከይከውን እብል ኣነ። ዓሌት ናይ ንህቢ እዩ እዚ። ፈቖዶ ዕምባባታት እንዳኸደስኒ ዋላ ደይጠቅም ዕምባባታት እውን ኣሎ፣ ካልእ ፍረታት ዘሎ ካብኡ እንዳወሰደሲ ገለ ዓይነት ዝሰርሕ ሰብ እዩ። ኣብቲ ዓመት ቆዳም ኣቕሪብናዮ ነርና ሓደ ግዜ ክቡር ጋሻ ኮይኑ፣ ኣቶ እዮብ ገብረእግዚኣብሄር ዝበሃል ዓብዪ ሰብኣይ እንታይ ኢሉ መሲልካ? ዳዊት መጽሓፍ እዩ እሞ ገንጺልና ነንብቦ። ዳዊት ዓቢ መጽሓፍ እዩ፣ ገንጺልና ነንብቦ። ዳዊት ዜማ እዩ፣ ዳዊት ግጥሚ እዩ። ዳዊት ጸሓይ ጥራይ ኣይኮነን፣ ምልእቲ ድማስ እዩ እሞ። Thank you። ነመስግነካ ገዲም ስነ ጥበበኛ ኤፍሬም ካሕሳይ ወዲ ኳዳ። ይቕሬታ፣ ሃንደበት እየ ዝጽውዖም ዘለኹ ነዞም ዓበይቲ ስነ ጥበበኛታት። ጫረ በዚ ቅድሚ ኣሎ መሰኒ። ገዲም ስነ ጥበበኛ ተስፋኣለም ገብረስላሴ ጫረ። ጫረ ብዝሕ ዝበለ ስነ ጥበባዊ ፍርያት ዘፍረየ ካብቶም ዓበይቲ ደረስቲ፣ ንገዲም ስነ ጥበበኛ ዳዊት ሽላን ድማ ሮዛ ዝማመይ ዝብላ ጣዕሚ ዜማታት ዝሃቦ፣ ካልእ እውን ብዙሓት ስነ ጥበበኛታት ኣብ ስራሓቶም ዘመቀረ ገዲም ስነ ጥበበኛ እዩ። ከም ጋዜጠኛ ድማ ኣስፋሕ ኣቢሉ ክገልጸልና እዩ ሕጂ ተስፋኣለም ገብረስላሴ ጫረ። ድሕሪ ዝሩብ ኣይትዛረብ እዩ ዝበሃል። ምናልባት ኣዕሩኽተይ፣ መሳርሕተይ፣ ንዝተፈላለዩ ስነ ጥበበኛታት ዓቢ ኣበርክቶ ዝገበሩ ክዛረቡ ጸኒሖም። ብዛዕባ ዳዊት ምዝራብ ድሕሪ ጥርዚ ምብጻሕ እዩ። ዳዊት ፍሉይ ሰብ እዩ። ሽዱሽተ ደርፊ ብሓባር ሰሪሕና። ክፈልጦ ከለኹ ከምዚ ድበሎ ብፍሉይ ዜማ፣ ብፍሉይ ኣደራርፋ፣ ብፍሉይ ብቕዓት፣ ምናልባት ኣብ ኤርትራ ፍሉይ ብቕዓት ሒዙ ዝመጸ ደራፋይ እዩ። ዳዊት ኣብ ሳዋ ኣብ 2001 ምስ ተራኸብና፣ ሽዑ ዝደረፎ ደሃይኪ ሃብኒ ትብል ዳርጋ ኣብ ምሉእ መዓስከር ኣብ ውሽጢ ሓደ ቀጽሪ ከሎ ኣብ ውሽጢ መዓስከር እዩ ተፈሊጡ። ስርሑ ድሙቕ እዩ፣ ክእለቱ ፍሉይ እዩ። ልዕሊ ኩሉ ድማ ከም ሽሙ እዩ፣ ዘማሪ እዩ ዳዊት። ዳዊት ምናልባት ብውሑድ ቃላት ክትገልጾ ፈትን እንተ ደኣ ኢልካኒ፣ ኢሳያስ ተስፋማርያም ዝበሃል ኣዝዩ ዓቢ ናይ ኦፔራ ሰብ እዩ። ኣብ ስቱድዮ ሓደ ግዜ ሒዘዮ ከይደ፣ ደርፍ ነይሩ ዳዊት። እንዳደረፈ ከሎ፣ ኣብ ኮምፒውተር ድዩ ደሎ ገለ ኢልና። ሕጂ እቲ ብራኸ ናይ ድምፁ ብዙሓት ክገልፅዎ ክእሉ ኮኑ፣ ግን ዳዊት ፍሉይ ሰብ እዩ። ልዕሊ ኩሉ፣ ዓንተወይ ኣኪለ እንታይ ይብል ነይሩ? ንኽትገልጾ ዘይትኽእል ነገርሲ በቲ ንቡር ኢኻ ተድምጾ፣ በቲ ፍሉጥ ማለት እዩ። ኣነ ልዕሊ እቲ ፍሉጥ ድብሎ ግን እናሓደረ ድሕደስ እዩ፣ ነቢት እዩ ዳዊት። ምኽንያቱ ኣብዚ ክንሰምዖ ጸኒሕና፣ 97 ዝሰማዕናዮ። ልዕሊ ኩሉ ነዚ መድረኽ ጥራሕ ዘይኮነ፣ ነቲ ዜማታት ከመይ ክገብሮ ጸኒሑ፣ ጽምዋ ከመይ ክገብራ ጸኒሑ። ምናልባት የማነ ኪዳነ ምስ ዳዊት ብዙሕ ኣይሰርሐን። ክልተ ደርፊ ዝማመይን ሮዛን ክንሰርሕ ኢልና ምስ ኣተና፣ እንታይ ኢልኒ? ሰብ ከድንቆ ከሎሲ ዝተጋነነ ኣበሃህላ መስለኒ ነይሩ ኢሉ። ግን ናይ ብሓቂ ውዱእ ደራፋይ ኢልኒ የማነ። ሕጂ እንታይ እዩ ንውዱእ ትብሎ ይብልካን፣ ግን ዝያዳ ከፍሪ ናይ ኩልና ምትብባዕ፣ ናይ ኩልና ኣጆኻ የድሊ። ንዳዊት ኩሉ ሰብ እዩ ዝብህጎ፣ ኩሉ ሰብ ምስኡ ክሰርሕ ደሊ። ግን ዝያዳ ሓይሊ ገይሩ ክውንጨፍ ድኽእል ምስ ሙሉእ ዓቕሙ ጌና ዘይተበርበረ ደይዛረየ ግን ፈልፋሊ እዩ ዳዊት። ምናልባት ካብዚ ንላዕሊ ተተዛሪበስ ከየቃጥኖ። ንኹሎም ምስኡ ዝሰርሑ ኸዓ ነዚ ብቕዓት ደስምዑና ኸዓ የመስግኖም። ምኽንያቱ ሙዚቃ ኣብ ሓደ እዋን ብሓደ ህርመት ብሓደ ምውሃድ ጥራሕ ዘይኮነ እናሓደረ ክሕደስ ከሎስ ዝያዳ ብቕዓት ናይ ሰብ ስለ ዝፍትሽ ዳዊት ኣብዛ መድረኽ ከም ዝረኣናዮ ተፈቲሹ ዝያዳ ዝርከብ ኩሉ ግዜ ዝዕደን ወርቂ እዩ ዳዊት ንዓይ። ኣዚና ነመስግነካ ገዲም ስነ ጥበበኛ፣ ደራሲ፣ ጋዜጠኛ ተስፋኣለም ገብረስላሴ ጫረ።